ገናት ምህርታ ካይወድአት አብዜት ወጽኦ ፍቅሪ ወዲአ ካብታ ማሚአ ዝዓቤትላ ገዝአ ወለዳ ደስ ስለዘይበሎም በሰንክ ፍቅሪ ሓዲማ ዝወፀት ፊዮሪ ናብ ገዝአ ትምለስ ዶ ትኸውን ወለዳኸ ነፍቃሪኣ እንተ ዘይቀተልናዮ እንዳበል ይኽክሩ ስለዝነበሩ እንታይ ገይሮሞ ኮኑ ጉዳይ ፊዮሪኸ ብምንታይ ይዛዘም ይኸውን ብኸመይ ከ ነፍቃሪኣ ተላልያቶ እዝን ካልአን ክትምለስ እዛ መሳጢት ሕልኽ ዝበዝሖ ዛንታ ፍቅሪ ናባኹም ነብላለናሙ ንስናይ ሰላምታ ክትከታተሉ ብክብሪ ንዕድም ቅድሚ ግና እቶም ሳብስክራይብ ዘይገበርኩም ነታሕቲ ውረድ ብምባል ነታ ቀያሕ ምልክት ምስናይ ደውላ ክትጥውቁ ብፍቅሪ ንዕድም እንዳበልና ናብቲ ዛንታ ከመሓላልፈኩም ገዛ ምልእቲ ኩሎም እብድብድ ኣቲዎም እዩ ብፍላይ ኣቦኦም ዝሕዞን ዝጭብጦን ጠፊእዎ ከም ብሌን ዓይኖም ጣሚቶም ዝከናከነዋ ሃብቶም ምስ ሓደ መንእሰይ ትዘውር ኣላ ምስ ሰምዑ ብሕርቃን ዝኣክል ግደፊ እንተበልዋ ምስ ማዓብያ ምስኡ ሞት እንተዘይኮይኑ ካልእ ክፈለኒ ማለት ዘበት ምስ በለት እቲ መጀመርታ እኳ ንግዚኡ መሲልዎም ነይሩ ኮይኑ ግና ጓል ጠቕሊላ ካብቲ ተወሊዳ ዝዓቤትላ ገዛ ምስ ወፀት ሕርርኩም ትር ዝበሉ ንገዝኦም ሓንቲ ጓል ንሰያ ስድራ ናይ መንብሮ ይኹን ናይ ካልእ ፀገም ስለ ዘይነበሮም ብቅብጥረት የሜዕብማ ኣውራውን ተምሃሪት ስለ ዝኾነት ኣብ ትምህርቲ ክትፀቀጥ እንተዘይኮይኑ ብጌጋኮ ማንካ ክተልዕል ኣይፍቀደላን ዝነበረ ኮይኑ ግና ከምዚ ሓሰብካይ ዘይኮነስ ዕዳጋ ከም ዝፀንሓካ ከም ዝበሃል ካብ ትእዛዞም ሓሊፋስ ኩሉ ጠንጢና ምስቲ ኢኮኖኒ ዝበለቶ ኣፍቃሪኣ ሽርብ ዝበለት ኣቦኣን ኣሕዋታን ግና ንዓ ዘይኮነስ ነፍቃሪኣ ክድቅስሉ ከም ዘይኮኑ ደጋጊሞም ይፍክሩ ዝነበሩ ፊዮሪ ጓል 17 ዓመት ክትከውን ከላ ሄኖክ ድማ ወዲ 20 መንእሰይ እዩ ኣጋጣሚ ካብ ትምህርቲ ተፈዲሳ ሰለስተ ኣውዳት እንዳተላፈኹ መንገዲ መሕላፍ ምስ ከልእዋ ኣልዕል ኣቢላ ዘይትፈልጦ ክንሳ ቢንሓወይ እዚ ኩሉ ክፅበይካ ኣበይ ደንጊ ኸኢላ ብዘይ ልባ ጎያ ምስ ተሓቐፈቶ ሃዋ ስለ ዝመሰሎም ገዲፎማ ዝኸዱ ሌሎኦም ብከምዚ ዝጅምር ካብታ ሰኣ ስለ ዝተቐራረቡ ምእንቲ ርእሱን ገዛን ሄኖክ ጥቃ ቤት ትምህርታ ስለ ዝነበረ ከክትፍደስ ከባቢ ገዛውታ ኣብፅሕዋ ዝምለስ ዝነበረ ብከምዚ ከይተረድኦም ክልቲኦም ኣብ ዓሚቕ ፍቅሪ ይጠሓሉ ፍቅሪ ብፍቅሪ ከዓ ክሳብ ክብረታ ይሓሊፋ ትበፅሓሉ ደረጃ ዝበፅሑ እቲ መጀመርታ የሕዋታ ፅንፅንታ እኳ ይሰምዑ እንተነበሩ ኮይኑ ግና ወረይ ስለ ዝበሉ እሞ ከዓ ምስቲ ኣብ ትምህርቲ ትግደሱ ገለ ግዲ ኣይገበሩላን የግዳስ እቲ ዘረባታት እንዳተደጋገመ ምስ መፀ ክጠራጠሩ ስለ ዝጀመሩ ምስ ተከታተልዋ እቲ ዝበሃል ኩሉ ሓቂ ኮይኑ ስለ ዝረኸብዎ ጓለ ካብ ትምህርታ ኣብ ፅሟ ቦታ ምስ ኣፍቃርያ እንዳኸደት ተሓልፎ ግዜ ይበዝሕ ስለ ዝነበረ ነዚ ዘስተብሃሉ የሕዋታ መጀመርታ እኳ በዓላቶም ከሳሓልዋ እንተጀመሩ ኮይኑ ግና እቲ ዘረባ ኣብ እዝኒ ኣቦኦም ስለ ዝበፅሐ ጓለይ ፈፂማ ኣይትውሎነ ይኣምናይ ካብ ገዛ ንትምህርታ ካብ ትምህርታ ትኽ ኢላ ናብ ገዝኣ ስለ ዝበለ ከኣምኖም ዝተፀገመ ወዮ ድኣ ግዜ ኮይኑ እምበር ኣቦ ሓቂ ዝነበረ እምበርከ ጓል እንትርፎ ትኽ ኢላ ምኻደ ካልእ ኣይትፈልጥን ዝነበረት ናታ ሓሳብ ወይ ዕላማ ብዝለዓለ ነጥቢ ተመሪቓ ናይ ማዕረገ ምሽላሚ ዝነበረ ክንዲ ዝኾነን ለይትን ቀትርን ኣበርቲኣ ትፅዕር ስለ ዝነበረት እንትርፎ ቀዳመይት ምውፃእ ብጌጋ ካልኣይ ከማን ቀሪባታ ኣይትፈልጥን የሕዋታ ነብኦም ከእምኖ እኳ እንተፀዓሩ ክሰምዖም ስለ ዘይከኣለ እሞ ከዓ ብጌጋ ኢድኩም እንተንቢርኩምላ ምሳይ ክትበኣስ ኢኹም ስለ ዝበሎም ብምሄር ሕርቃን ብከመይ ከእምንዋ ከም ዘሎም እንዳሓሰቡ ከለዉ ኣቦኣ ብስራሕ ምክንያት ኣብ ሆቴል ኮይኑ ሰብ እንዳተፀበየ ከሎ ጓሉ ምስ ኣፍቃሪኣ ተሓቃቂፋ ብምእታው ስግር ኣቦኣ ከይረኣየቶ ኮፍ ምስ በለት ርእሱ ሒዙ ፈዚዙ ተረፈ ኮይኑ ግና እቶም ከማይን ፀባን ተዋሒዶም ኣብ ናይ ቤኖም ዓለም ዝነበሩ ፍቁራት ካብታ ኮፍ ዝበሉላ ሰዓት ኣትሒዞም ከተሓሳሰዩ
مش أبت هوتيل أب عالم كمان سب زلو أي مسلوم أبو أب كرمي أنتو قدنا يقولوك أزب دحر مصنع سلازيك علوم فتفت عند بلا وتف مسبلوم قال أبوكا أنت بلت بسم بعده كونو جنا بهوتو نمجمر تاجزي إيد وس بمبال بتصفيت زلادة بر نزا بلين عيني حدا سبب كي تنكفلي عند بلا مش كتنكفى لأن يحنكو يا أبيوا يا قداس سلازيك علو أتصابتو أبتلسلس قصا كساب استرف زلادة بسم بعده كابتو كف إلى تلو تسعى سلز أنها تسنكل إلاون مليسا كوف بلد هرك أنو قاصر أنت فتنسب أي بين أفكاري نفكاريتو دهاندي عندبل نبع صق أمس بلم تعالى سدي على نقولي كي تنكفى إلو بهزا غرور روحاني أو كابزا تكال علم دارجا كسنابتو كبل دهان اتو حما زرعيو تغلغلتي نايتي هوتيل ناكاب شيطان دهان إلو مسلز فليو نسكل لاز دهانه قال ولاكوا نبؤا تكبرون تفتو انت هونت افكاري دارجا نموت ابصحيو سلز نبره نساون بغيديا ابو قاتل كيف هانيكا اندبلت ابي هوتان مجمر تاغزي دمص ابريخا كتزارب جمرت قالو امنوس ادميا غنا ورايت محرتا كايغبرت مسودي فقدو هوتيلات كتزور ناتو حرقان غنا كايزحللو كلو أويلا كتزاربو سلازي توحطلو صفيت كدغماكو حاسيبو انت نبره كوينو غنا نلومي غلفا قس ابيل كارد ايلو حلن حشخ سلازبلو اندبله نتي دارك ابغص ابصيون زنبره يمانا ايدو ملسمو زربا كيوسكي سلاحلكي غزات صنحني زومي حواتكي دا حقوم انديم نحنا تمحرتي على نبل نسخا أبلغ الديفيزاخي اندبله كاب صفا اغرا كساب صور اسا كأزب جمره قال خمس افكار تلالا بفقري تأبد حما طبا مصيا كمزا طوي ديفيزا لبيسا توص ابورس قيار كدان هيزا تخيد شو ابدز بلا غزي ابدغي اقايرا ناب دليتا تخيد ولدي تمحر الله يبلو نسخا فقدو عند حدث مس افكاري علامات رئي نسخا ونچار كابزا غالي ترح انت هنكا صبو انت زيكنو غنا اذا بلين عيني ማንም ሰብክ መጻኒ ከምዚደሊ ዓለም በዓለማት ፈልጣ ከርኤከ እንዳበለ ንጓል ሂዙ ወጽዩ በታክሲ ኮንትራት አብገዛ ከጽኑ ሐቢሩ አፋነዋ ዘይተረፍ አገዳሲ ቆጸራ ስለዝበነበር ምስአ ኸይዱ እንተ ዝገንሃ አይንጸልአን ናአ ግና አብአ ምስአ ዘይምኻዱ ጽቡቅ አጋጣሚ ኮይኑላዩ እንበርከ ደሐረ ከመጽኾሎ በመጠኑ ተዛሃይሉ ስለዝምለስ ንጓሉ አፋኒው እንዳ ተመለሰ ኮሎ አፍቃሪያን ኮጽ እንዳበለ አመንጎ ስለስተራከቡ ይጻወት አይኮንኩን ዘለኹ ናይ ብልቤ بإيدي حماق طفاء كعد فعفها كله كابقالي انت رحاكا نقول لحنا صبغي اي تبل انت كونكا قدا دمكا لويخ قبري ارتصارا قديفو نابتي كوف إللو زنبارا بملاس بينو كزارب جمرا عاد قص قوالا مسرعات نقوالي مني كمزي جيرو لي اندابلت ويوكا انت بزحت ملس سلازي سمعت قدا بجنكت توتيرا كلاي ابو قداي ودو مسي حواتا قزاز متسا كوينون كابز ودي رحيكي وراي تمهرتخ قباري تهجن السخير تمهرتخ قديف كفقري ودفقري تبلو اول سلازي كونا ما جمر تأتيز قدم تقبرشعو تركبلو اكوا انت بلوا كاو موت انت زيكونو والحدك فليني زخل سبيلني لا سلازق بصات كساب زخون كاب غزا كهت وصيلوم نيكل تسمو ملعتا اب كفلي كم تاصز غبرو كوينو غنا انتس حلك دي هيزوا انتس ابستاصوتو لغزي فقرو برتيوا غصو كيرعخو مغوي ايبل اني تبل زنبرت ادي اندار اسمت غوالا ابغزا غزا كتمتا سلازي دليت كاليس يترف نفاس التحرم إلاون مس كفتتا شعوز وصت أي تملستن
ብፍቕሪ ማሚኣ ዝነበረት ቤቶም ንዕለቱ ዘራጊቶ መፂኡ ክበታትኑ ግዜ ወሰደ። ኣዲኣ ደልዮም ስለ ዝቐበፅዋ ኣብዚ ሕማማ በፂሓ ዓራት ሓዘት። የሕዋታ ይትበል ኣቦኣ ኣብ ዝተፈላለየ ቦታ እንተፈተሸዋ እኳ ጓል እንተበልካ ጓል ትመስክር ሽታማይ ኮይና ደኣ ተረፈት። ዋላ እኳ ሓደ ንጓልና ጨብዩ ጠፍኢሉ ንፖሊስ እንተመልከቱ ብቀሊሉ ግና ክርከቡ ኣይተኸኣሉን። ኣብ መወዳእታ ካብቲ ሃገር ወፂኦም ኣለዉ ኢሎምን ኣብ መደምለውታ እንዳበፅሑ ከለዉ ኣብ ከምዚ ከተማ ተርኣያ ስለ ዝተባሃለ በቲ ዝተሓበረዎ ኣድራሻ መሰረት ምስ ከዱ እታ ሓንተን ክንደሸሕ ጓል ናይ ገዝኦም ብጌጋ እኳ እንዳ ኣዝማድ ከማን ሓዲራ ዘይትፈልጥ እንትርፎ ናይ ገዛ እንጀራ እምበር ናገይሮበት ኮይኑ ናይ ማንም ዘይትበልዕ ጓሎም ኣብ ሓንቲ ክትፈርስ ዝደለየት ገዛ ምሽ ንሰብ ንከልቢ ከማን ዘይትምነየሉ እሞ ከዓ ሃገርገር ዝብል ገዛ መደቀሲኣ ኣንሶላ ኣይትበል ክቡርታ ኣብ ሳልስቲ ዝቅየር ሕንቀቕቲ ጓል ሓንቲ እግራ ተኣሽጋ ኣብ ጽቡቕ ጌራ ደልዲላ ዘይረገጸት ዓራት ምስ ወዲ ተሓቃቂፋ ምስ ጸንሐቶም ውሽጦም በህርቃን ተቃጸለ ሕርር ኩምትርበሉ ደምደም ጨነዎም በቲ ኣብ ቅድሚኦም ዝነበረ መጉድኡቡን ፈጋ ኣበሎ ዝብል ሕማቕ ስምዒት ንኩሎም ክደፋፍኦም ጀመረ። ኮይኑን ሓደ ካብቶም ኣሕዋታ ነቲ መጉድኡቡን ኣልዒሉ ፈጃእ ከብሎ ክብል ኡይ ኢላ ኣብ ልዕሊ ዓርካ ዘርግሕ ስለ ዝበለት ንስክላ ወዲ ርእሱ ካብ ብርጭቕ ሕምሽሽ ከምባል ደሓነ። ተዓለይ ሎሚ ነዚ ካይቀተልኩ ካብዚ ገዛ ኣይውፅኒ እንዳበለ ከኣልውካ እንተፈተኑ መጀመርታን ኣይቀቲልኩም ኢኹም ናብኡ ትሰግሩ ኢላ ስለ ዘቕበፀት ዝገብርዎ ስለ ዝጠፍኦም እንዳበሉ አንጠልጢኖም ንጓሎም መኪና ጽዕኖም ናብ ገዝኣ በምላስ ጓልና ጨውና ኢሎም ንኡን ስለ ዝኣሰርዎ ጓል መሊሳ ኣፍትሕዎ እንዳበለት ናይ መግቢ ኣድማ ከተካየደ ንብረት ናይ ገዝኣ በብሓደ ክትሰብር ጀመረት። ኣዲኣ ገጽ ጓላርያ ካብቲ ብሕማም ተረሚሳትሉ ዝነበረት ንዕለት እኳ እንተተበራበረት ናይ ጓላ ግና ናይ ነገር ጠዕና ኮይኑ ስለዘይ ተሰማዓ ኣንታ ገለ ደኣ ገይሩላ ከይኮን ከም ምባል ኣይረፈትን በርከ ጓላ ምስኪን ስቕ ባህሊት ንወለዳ ይኹን ንካልእ ሰብ ኣክባሪት ከም ዝኾነት ትፈልጥ እምበር ከምዚ ዘላቶ ክትከውን ብጌጋውን ሪኣታ ስለዘይ ትፈልጥ ካብ መገራም ሓሊፋ ብስምባደ 2 ሸውዓተ ወይ ሕክምና የድልያሎ ዝበለት ንዕባዛ ጓለይ ኣብዚ ሕማም ከይትበፅሒ ካልእ እንተተረፈ መግቢ ብልዕ እንዳበለት ኣደ እንተለመነት ወይ ጓል ዘይትቅየር መልስያ ዘላታ በቃ ክበልዕ እንተኮይነ ከምታ ዝእሰርክሞ ኣፍትሕዎ ንሳቶም ግና ምሽ ክፍትሓሎም ብኡ ገይሩ ከማን ኣብኡ እንተ ዝምሽምሽ ኣይምጸልኡን። ብኸምዚ ቁርብ ምስ ሓለፈ ጓለ ከም ብሓድሽ ነተማሚቓ ዝኣቤትላ ቤት ጠንጢና ፈቐድኦ እንዳኸደት ከምተን ናይ ለይቲ ምስ ኣወዳት እንተስ ሸጊር ወንዲው እንተስ ብጽጋበን ወይ ከይፈለጣ ዋላውን ተታሊለን ምስ ኣወዳት እንዳሓደራ ስራሕናይ ኢለን ምዘዘርከበ ዝወፃ ንሳውን ሓንቲ ካብኣተን ኮነት። ወዮ ተማሂራ ሰብ ብዝለዓለ ተመሪቓ ሽማ ሓሊፉስ ሽም ወለዳ ክተፀወልኦል ተፅቢት ዝገብረላ ዝነበረት ጓል ኣብ ንዑስ ዕድሚኣ ሓንሳብ ካብኣ ምስ ብክልተ እስፊ ምዝኣብዩ ሓንሳብ ምስ ሰክራማት ክትወፅእ ተስፋኣ ከም ኣምፖል ኣብ ክንዲ ዘብራህ ከም ካሮት ነተሓቲ እንዳዓበየ ካሮት ስኳ ዓይነ ሰብ የፅሪ በሃል ናታ ግና ምሽ ንካልእ ሰብ ከፅሪ ናይ በዓላውን እንዳጥፍዐት ቀስ ብቀስ ኣብ ክትወፅእ ዘይትኽእል ኣዘቕቲ ተዓልኸት። ስድራ በጃኺ ዛጓለይ ተመለስ ኢሎም እንተ ለመኑ ጓል ግና ወይከ ሰማይን ምድርን ይላገብ ፈጺመ ኣይምለስኒ ስለ ዝበለት ኣደ ግርም ሓውያ ከምዘይ ነበረት ናብታ ዝነበረታ ተመልሰት። መውዓሉ ሰላም ሰፊንወ ዝነበረ ቤቶም ካብታ ጓሎም ፍቕሪላ ትጅምረላ ሰዓት በብቁርብ ክሸራረፍ ጸኒሑ እንሆ ሕጂ ሓደሽደሽ በለ። ኣቦ ብእዋኑ ንገዙ ኣትዩ ወከዓካ ከምዘይብል ዝነበረ ዘይኣመሉ ኣምሲኡ ክመጽእን ዘረባ ከምልኣ ሰላሕ ኢሉ ይደቅስ ንጎህካ ድምፂ ከየስምዐ ይወፅእ ኮነ
ድምፁ ጓሉ ዝተማለቱ ዝመስል ህይወት ቁንቁል አፋ ክድፋእካ ከላ ጸገም እዩ ዓለም ግና ከምያ ክትስሐ ጸኒሕካ ትነብእ ጸኒሕካ ትሕጎስ ሃንሳብ ተረከብ መሊስካ ትስእን ኮይኑ ግና እቲ ዝኸፍአ ርኢኻ ክትስእንን ኩሉ እኩል ተረፈ ከለካ የእዳኻ ሓደ እኳ ንከይልዕል ኣቕሚ ክስእን ከሎ ካብዚ ዝኸፍአ ነገር የለን ኣቕሚ ናይ ፍሽኽታ ሓጎስ ብርሃን ደስታ ኮታስ ኣቕሚ ንቡር ህይወት ጓሌባ ኣምፁለይ ክትብል ኣደ ሜተ ናብታ ገዛ ኣይመለስኒ ክትብል ኣፍቃሪ ኣኳ ካብ ቤት መኣሰርቲ ወፂኡ ንእናይ ናብ ገዛኺ እንተበላ ግና እንታይ ሞ ይኣብስ ዋላ እኳ ገጽ ኣፍቃሪያ ብምርያ ህጉስቲ እንተነበረት ድሕር ማይ ናብ በዓቲ ኮይኑ ደሮ እዛ ምስኪን ጓል ዘይከብዳ ፂራ ዝነበረት ምጽዋር ኣዋርሕ ዝገበረ ንኣ ልደ ካብ ሓሊት ዝተለዓለ ክትቋፀረ ጽቡቕ እኳ እንተኾነ ኣቐኑ ዝሓለፈ ምዝኸውን ግና ዘይተደለየ ሽግርን ሰዓብን ከምፅእ ስለ ዝኽእል ምስተኻእለ መጠን ከም ሓፍቲ ጥራሕ ዘይኮነት ከም መሓዛ ጸግዕ ኢልካ ከተረዳኣ ክትፍትን ኣለካ እምበር ባይሊ ኩሉ ነገር ክትፈትሕ ምፍታን ንኩሉ ጽቡቕ ስለ ዘይኮነ ልቦናን ጥንቃቐን ዝሓትት ጉዳይ እዩ ንሎም ኣንቲ ሂዜ ዝመጻኹ ነዚ መስል ነይሩ ከም ቀደምኩም ሓናት ጸርኢቱ ኣብ ታሕቲ ጸሓፉ እንተፈቲኹሙ ላይክ ሃብዎ ሼሩን በልዎ ምእንታን ብዙሕ ሰብ ክሰምዖ እንዳበልኩ ብካልእ ትሕዝቶ ክሳብ ንራኸብ እቶም ሳብስክራይብ ዘይገበርኩም ሕጁን ከዘኻኸረኩም ንታሕቲ ወርዲልኩም ነታ ነቀያሕ ምልክት ምስናይ ደውላ ጠብቆ እንዳበልኩ ኣብ ዘለኹም ሰላም ቅሳነት እና ዓወት ኣሳልጦ ይምነልኩም ሰሰናይ